أرست زينة أب وردا قول مخدا بالعلك للتميتن 8 مليون بر 8 تبكالات لمعات بمهنات بمسجانن قلقالوت كفت كوينن أب كتما مقالة عصا منبر مسرح مريت زوت اللهم سدراس وقت أب فتصمو مدن قاي كان زلو حبيرو كاب وصاي ترامب كينات روسيا يوكرين بسلام نمودا تشاينا لعل بتصحي تتصاوت يقبايلو سلام تعنا بلك همي تمسيس خبركم تملكتنا كاب تلفزيون تግራይ علة عربي ساعات حدا مشت بنايم زيناتات بقطتا كاب استوديو تلفزيون تግራይ حزنا لكم قريبنا لنا زيناتات ساعتنا مرحنا انا دم كحسي مدام لكت ቋንቋ ድማ لمصاي حጎስ حبيناكم كنصنحنا قدمينا بعلتاو زرزر زيناتات مسغارنا حصر زيناتات زعلت مسارحتنا سارة برهلي صعيبو قربنايم حبينا نكتاتل أنا هبلنا خبركم تملكتنا ناديان بمسكان حصرتي صبصباتنا الساعة جميرة لهم زرعتي وانو بزي حلو مايكي بلاشو وفرعات إد كم زكايدو أبالات حيلتات أتا أرمي 4 كلتان قليز أمالهم توم أبالات حيلتات أتا ورد حفروم تأبيات حتاي مقارات أمري زرعتي حرسوت بوفر زعاترون تخونو تزرعتي بوانو زي حلو وزناب كبلاشي ولن بزبول يبدما اتوفري نمعزاد وسانوم أغري ومزلوم وانا محدار ورد حفروم عيتات تخلى مدهن عرقاوز وموغنات نهزباونتهم زيادة زاد مقمر أيات أكبر كل دما قليز أمالهم حقس تكبر لهم سزرع سواتن صقمات وغناتن بوغنوم أبالات حيلتات أتا أب كل عين سرحتهم يحجزوهم كم زلو بمقلاز نستقبر لهم مفرعات الدماء مسكان عريبا ملو كم صبصاب قديات كوميونيكيشن ورد حفر مدلاو زخري 5 عامات كينات تግራይ ኣብ ኣሜሪካ ዋሽንግተን ዲሲ ከም ዘካየድ ተገሊጹሎም እቲ ካብ 1 ክሳብ 4 ሕዳር 2025 ኣቋጽር ኣውሮፓውያን ዘካየድ ዘሎ መድላው በጥምረት ብርክት ዝበሉ ውዳበታት ከም ዝተሰናደአን ብሰንኪ ኩናት ጽንተት ህይወቶም ሳን ወገናት ዝከርሉ ንመረጋጋጽ ፍትሕን ምዕሳል ሰላምን ትግራይ ዝምልከቱ ዛዕባታት ዝቐርበሉን ምዃኑ ድማ ተገሊጹ ዘሎ ኣብቲ እዋን ዝኽሪ 5 ዓመት ተመልኪቱ ኪላታት ሰሙያ ኣብ ዝተረኽብሉ መድረኻት ዘተ ንምክያድ ኣብ ካፒቶል ሂል ዋሽንግተን ምስ ኣባላት ኮንግረስ ኣሜሪካ ንምርኻብ ኣብ በሪ ቤት ጽሕፈት ጉዳያት ወጻኢ ኣሜሪካ ሰልፊ ተቃውሞ ንምግባርን መደብ ተታሒዙ ከም ዘሎ ኦምና ትግራይ ኣፍሊጡ تاريخ كوينات عدوى مسحب توريزم لمعات مسججار أبز علم بروجكت بارك مذكرت عوت عدوى ذات تخيد لهم ببعموتو زخر كوينات عدوى نتخيد زمت أنتخون تكوينات أب عدوان كبابيات عدوان زركبوا أنباتات تخيد مخانو زخاخرو مهران تعودي زاجيد نبزل عنزة أمام ربح مسحب توريزم لمعات عيوتات أي تخيدن كبلو دما جليس أمم بمداي تحق إنيان تاريخون في زمن الزمن زمتن بقانقع تجرينيا بزعبات من مزقات نوصعات أنصار مجزات زجبر قالسي من كحدول زسمع تاريخ كنات عدوى استصحف مصحفتي كاب حرب الفا مخانم يتملقيتهم ابتوام بركز بالو مهران تعودن امرار حازوا ماخلن توكلت حزبن اتخابن ابت حدوش بروجكت ملمع انباتات عدوى دما زاتيملو كومشن هربانيات تግራይ ناصر ممحور قدم استوسنه معلتات ابزحبو مرهم ملكيتهم ميقرتا حاتيتهم اللوم اتزعبا اب ماخل حكمنا سمين اسوسا اكل غدات زبصحم تغادلتي عوت مطبحات حكمنا مسلاطو صعيبو استواب حبريتا كم زخونه غليصوم ات مطبحاتي بابزحا عوت بزخونه منجد مسلاطو دغيمام زغلصو انتخون ات مطبحات حكمنا بلقح استرخبه 130 مليون بر وصا استسرح انتخون كاب دياسبورا سمين امريكا بسترخبه حجز كم زخونه
ተገይሩ ዝተገለጸ ጌጋ ምዃኑ ሓቢሮም በዚ ጌጋ ዝተፈጠረ ምድንኻር ከም ኮሚሽን ሃርበኛታት ትግራይ ኮሚሽነር ናስር መምሕርዮም ይቕረት ሓቲቶም ዘሎም ስሳ ዝኾኑ ኣካል መጉዳእቲ ዝበፅሖም ተጋደልቲ ሕክምና መጽባሕቲ ክግበርሎም ካብ ዲያስፖራ ሰሜን ኣሜሪካ $150,000 ሃፍቲ ንምእካብ ዝተገበረ መረዳእ ዲያስፖራ ብዝተፈላለዩ ሃፍቲ መተኣኻኸቢ መንገዲ ብምጥቃም ሃፍቲ የተኣኻኽቡ ከም ዘለዉ ሓቢሮም እዚ ገንዘብ ከም ዝርከብ ተስፋ በምጋር ድማ ታፍቲ ክሳብ ዝተኣኻኸብ እቶም ጉድኣት ክሕከሙ ስለ ዝግባእ ብልቃሕ ክሕከሙ ተገይሩ እዩ ዝበሉ ኣይተናስር ኣብዚ ግዜ ንሚድያታት ኣብ ዝተዋህበ መግለፂ እቲ ገንዘብ ብልቃሕ ዝተረኽበ እናሃለወ ካብ ዲያስፖራ ከም ዝተረኽበ ተገይሩ ከም ዝተገለጸ እዚ ድማ ጌጋ ከም ዝኾነ ገሊፆም ነዚ ዝተፈጥረ ጌጋ ድማ የቕሬታ ዝሓተቱ እቶም ኮሚሽነር ኣብ ኣሜሪካ ዝርከቡ ዲያስፖራ ተጋደልቲ ንምሕካም ዝጀመሩ ሃፍቲ ምትእኻብ ኣጠናኺሮም ክቕፅልሉ ድማ ፃውዒት ኣቕሪቦም ከም ፀብጻብ DW ኩናት ሩስያን ዩክሬንን በሰላም ሞዳ ቻይና ልዑል በጽሒት ክትጻወት ይግባእ ክብሉ ፕሬዝዳንት አሜሪካ ዶናልድ ትራምፕ ገሊጾም ምስ ፕሬዝዳንት ቻይና ሺ ጂንፒንግ ኣብ ደቡብ ኮርያ በምርኻብ ሃናጻይ ዲፕሎማስያውን ዘተ ከም ዘካይዱ ዝጠቐሱ ዶናልድ ትራምፕ ቻይና ኩናት ሩስያን ዩክሬንን በሰላም ንኽውዳ ልዑል ግደ ከም ትጻወት ዘለዎም እምነት ምግላጾም ድማ ጸብጻብ አልጀዚራ ኣመላኺቱሎም ምስ ሓያል ሃገርን ልዑል ቁጠባን ዘንቀሳቐስ መራሒ ቻይና ዝነበረ ነጻንሒት ውጽኢታዊ ነይሩ ዝብሉ ትራምፕ ዝርከብ መርኣያ ቁጠባውን ዲፕሎማስያውን ዓወታት ሃገሮም ገይሮም ከም ዝቆጽርዎ ዋሽንግተን ፖስት ያው ጸብጻብ ስፊሮም ቻይና ኩናት ተጋደድ ንዘላ ሩስያ ናብ ሰላማዊ ዘተ ንኽትመጽእ ሓጋዚት ክትኸውን ኣብ መረዳእ ከም ዝተበጽሐ ዝሓበሩ ትራምፕ በኣሜሪካን ሃገራት ኣውሮፓን ዝተፈላለዩ እገዳታት ክበጽሕዋ ጸንሑ ሩስያ ካብ ተወሳኺ እገዳ ንምድሓን ጻውዒ ሰላም ክትቅበል ከም ዘተሓሳሰቡ ጸብጻብ ዋሽንግተን ፖስት ይጠቒሱ ዘሎ ገብረ እግዚአብሔር ሓይሉ ዝምድላው ኣሰናዲዎ زخبركم تملكتنا حصر صبصبات نزيم يمسل نيروم سلامكتالكم مسكينه سارا بحال مسخم صانيته نامسارتي عدا ميكروسو يمسجن سارا نتنقصل بزرزرنا بزحزنا يوم زيناتات هنا كنسكر بمسارة سمع بريتوريا زتتعايش جزاء محدار تجرين جوني بمجداف بقلباب بمملاس تمزابلتي أبزوبا معراب تجري بزك إني أزق برزلو من قصاص نحجة من قستن سمع بريتوريان زت طبعا كبابي سلام نمرق جات استفتر التسفى نبي حدا جازعتن بمخانو فصوم تقبلنت كم زي بلو كابينة جزاء محدار تجري أفليتهم كابينة جزاء محدار تجري نزز فلته وانا وكنتات ملكيتو دحر زكايدو سرع آخبا أبي زوج مجلس إيو جرى مسكال كيروس تما تخطعتي والله كابينة جزاء محدار تجري إسرات كم تخلتشن عصر شمونتن عام تمرت أبزك هيدو سرعة خيبة بزعبا أب تحت ورر تحيلتات ودي أوزلو حزبي حق من قصاوي لو علاو جزاءات تجري كم أون تمزابيلون تسديدون أب كبيت سعاز نبر زلو حزبي زملكات بعمقات دحر مزتاي مسي تزاميدو زمعول زلو حدش ترقيو زملكات مجلس كوس كم استجدده أفليتهم قبل الحزب تجري تفصم زسكحك جينوسايد مسارات بريتوريا كعجات زخل كونتات مفتقارو زخاخره كابينه جزاو محدار تجري تسمع نهلونان دحنت الحزب تجري كوحس سواءون ديمقراطياون مسلات مخبار عدل كفتر ناب وحسن زتامامن سلام كملس بوليتيكاو فلالات بحقاون بوليتيكاون لزبن علبات كرخو زخل مقان كوينو كاجلجل عبي تسفا زتجبرل يلو سلست عامات تقصير زلو سمع نتي دماو كينات دو بيلو أب حزبي نسبة كبير محبر إقتصادي وعنوات المحواي زحجزو تعسيهم زنورو وهابتي أجلجلوتات كم مخفات حليفو وتم نهلونان دحنة حزبي كم أون سلامن حق من قستاونة زملكتو مسارتاوي سواءون بوليتيكاون قدات زاجيد كم زي تملسون انتخونا جنا حزب تجرين جزاهم محدارن انتخوا صحتو قدات بعضي لعل تنقاقه حزم ببوانو نزف الصمو بزحات بدلات تسميمم مسارة تسمع وحس سلام نخرجاجز أب تسبيتي ركوبيلو كابينة جزاهم محدار تجري سممع بريتوريا كفصم حق من قستاوي لو علاونة كرجاجز
ዝተመዛበለን ዝተሰደደን ህዝቢ ክምለስ ሰላምን ድሕንነትን ህዝቢ ክሕሎ ሕውየትን ዳግመ ህንጸትን ትግራይ ክረጋገጽን ናብ ስሩዕ ዝተመረጸ መንግስቲ ክሰጋገርን ብምሕሳብ بمسرة سمعنة بريتوريا استطاعش جزيام محدار تجري نجنب بمجداف بقولوا بملاس تمزابلتي أبزام عرب تجري أبزق الناس جبر زلوا من قصاص نحجة من قستن سم بريتوريا نزعبان كواوي أو سلام نمر جاز تفترة تصفى ناب حركة زقتون بمخانو فصم تقبلنا كم زيولو كابيني جزيام محدار تجري أفليتهم نتقول في حتى حزب تجرين كان تلقوا جزيام محدار تجرين زخون أجندة قليلكا زفصم كم زي كونا كفلت يجب بعد مايلو كابيني جزيام محدار تجري سلازو خنم استمزابلن استسددن حزب تجري بمسرة سمع بريتوريا وحسنون لو على ونتن تخبير له ناب مربتو نخمل الزخل تلمنا كايدان نخلو مسرة سمع بريتوريا حبر وركب نخجبر كابيني جزيام محدار تجري جلسة أوعيت أقربهم كابل الزبن كنوع من ردان وسع كالي أماراتي زخافة طفعتن قدعتن زسع مخانو قلص يزبالة كابيني جزيام محدار تجري سلازو خنم استمزابلن استسددن حزبي مسلو كبرون دحننتن تحليو نام مربتو كملس كاب مقبار وصعي كالي شرحي تقبالنت كم زيولو أسميرلو كابيني جزيام محدار تجري حبرت أفريقيا زملكتهم علم لخاوت كالاتن محبرسب عالمن قبل علي حزب تجري زقات أمت سقمن زنس ألالو حدقان بمسرة سمع بريتوريا علماون أهجراون حجتات سواء مسل نمفتاح حلافنتهم كفصمو كابيني جزيام محدار تجري أتحساسيبو أم مجلسيون بكوميشن حربنياتات تجري زوات دم بمسارة أب كتما مقالة عتأمنبر مسرح مريت زوات اللهم سدرا سوات أب فتاة مقوم الدين قوي كام زل حبيرهم بيت صحفة تتقاقمان محدرة مريت كتما مقالة دما تتقامنا سدرا سواتن قدعت كيناتن مرققات كاب تقمتي إسان حاموشتن كل تشحن 10 شمونتن عام تمرد جميرو سايد بلانر داليون أب تقبرا كام زعتو دما أفريت الله زافو قبري غانس وساحي زالا أب تجري أب سلسته معرف قالسي بزنبرة خوينات زتخفل مسواتن مغسلتن ربحا مسل تتقامنت هاربنيان سدرا سواتن بكوميشن هاربنياتات تجري تتايشو مسرح حق دنبي وطيو أب سراح يركب كتقبروم كابز تلملهم حدا ربحا منبر أبايتي من رقاقاتيو نز مسرح تختيلو قدامنت نسدرا سوات هاربنياتات بمهاب نمنبر زخون مريت نمعدال عطاوطيو كم زنبري فلت بزي مسارت تربحت زخونو سدرا سوات هاربنياتات اتجمارو تسفا زهب انتخونكوا بأوانو زي مفتسامو أب أفتساموهم مدنو غاي كم زلوون يقلتو عيسى سؤال خليتك ورقة حزنانينا ساينا سؤالنا تويونا لنا كفلنا خزقنا قريمنا نقورنا عجقنا كفلنا إننا ملسي يولو قزعي يولو تاي سلا لغون أيو أو زغ الساعات قلنا يشتي جمارتات نيوم ياو صبغ يمالي كالي عجقنا ورقة بتشال علنا نينا نقاقو حات عزا مريتنا بوتانا كفلت أنا إيه لا يصبا أصعت وهاونا لنا جن عاوس قازل لنا أصعهيو بتشاسقون كيبلي حد طلعته هنا لدم إثير وعكارية تبعال ساون تبوتا أبيني أتوتن تبلانس هيتهاوتنا وانا محدار خفل ختم حدنت ايتاي لا يولس لا سبوغنم اتعصا اب اوان كرمتي سلازوصن اتمريت دما سلاز تزرعن اب قربا اوان بوتوم ناي مهابن شخال ناي مشكالن سرحتي كم زوجن حبيروم هذا سبيسيفيك بوتوم يفلطوا تاي كنت قريميا نحد حدوم زاميتي رعي اواسانيا شخيلكا مريتوم كركو قارتوم سايت بلان كو هاوغن ترفميا نابنت نانا شحن قالن ناب شحن كلتميت خابل موصلو أثناون اللو أنا خالق فلا ختمون اللو تبوتان فلتينا قلت زاريني سو حرش أب تهز مهرتم يصح زلزلة مهرتم سلعلو شغيل كان يمها سرح صرحي نمن تأيدون جوز يلقن أو قال يتهو سلزنورو اللو زلعلو نايز ريت حتى تهز زلعلو نص نايم بسرعي ولا عصاي حس مريت يزي ولا عصاي حس ولا خارته وانت زوها نحرص أجمله زي يجيبوا أنت خين من تعلي قاري حلف بيت صحفة التقاقمان محدران مريت كتما مغلى ايتزرو تولد برهان بوغنم أب تقمتي عسران حموشتن ناي حد تقام سدرا سو سايت بلان أداليو ناب تكبران مئتاو الناس رح خمز ركب يحبرو ناب سايت بلان كشغاغرولو مريتو شخيلو خركب قبو سلازوخانه حزي كاب حلت عسران حموشتن تقمتي جميرنا بوتوم ناي مركب سايت بلان بروديس غير كان ناي مهاب حقاو مرقاقط سندنا يتحسطو مالتنا ايو السو تناخرنا كنجمهور عينا أتناخرنا ممكن أوصلينا
ኣብ ወረዳ እንዳባጻሕማ ኣብ ዘበነ ትምህርቲ 2018 ዓመተ ምህረት ትምህርቲ ክጅምሩ ትጽቢት ካብ ዝግበረሎም ልዕሊ 24,000 ተምሃሮ ቶም 10,200 ጥራሕ ከም ዝጀመሩ ቤት ጽሕፈት ትምህርቲ እታ ወረዳ ኣፍሊጦም ዕንወት መሰረተ ልምዓት ኣብያተ ትምህርቲ ተወዳደርትን ዝሓሸ ፍልጠት ዘለዎም ተምሃሮን ምብቃዕን ጸገም ፈጢሩ ከም ዘለውን ተገሊጾም መራው ተስፋይ ዝርዝር ሒዙላ ኣብ ወረዳ እንዳባጻሕማ ብሰንኪ ጆኖሳይዳዊ ኩናት 12 ኣብያተ ትምህርቲ ሙሉእ ብሙሉእ ዝዓነዋ እንትኾና 14 ድማ ብኽፋል ዝዓነዋ እየን ሓፈሻዊ ካልኣይ ብርኪ ቤት ትምህርቲ ወርዒ ሓንቲ ካብዘን ብኽፋል ዝዓነዋ ኣብያተ ትምህርቲ እያ ኣብታ ቤት ትምህርቲ ተምሃራይ 12 ክፍሊ ምግበ ተኽለ ብርሃን ተምሃሪት 10 ክፍሊ ገነት ዘሚካኤል እቶም ተምሃሮ ብሰንኪ ጆኖሳይዳዊ ኩናት ዝዓነወ መምሃሪ ክፍሎም ክጽገን ብዘይምኽኣሉን ናውቲ ቤተ ፈተነ ብዘይምህላውን ዝሓሸ ፍልጠት ንምቕሳም ይጽገሙ ከም ዘለው ሓቢሮም ዘመምህሪታትና ዝቢልዲንግ ባትዩ ጣላላ ይፈሪሽ ዘለና ንመምህሪ ቅርሲ በቃ ንኽትሪኦ ኮስ ብጣዕሚ ዘጸግም ይቅር ክንመሃረሉ ማለት እዩ ምክንያቱ ሳይኮሎጂካዊ ንእሽተይ ህርቲ ክገርበና ስለ ዝኽእል ማለት እዩ ንኣብነት ንሕና አይቲ በቃ ታይስም ዲፊኒሽን ጥራሕና ንወስዶ ንኣብነት እዚ ናይ ማው ዘለ ሓቀና ኮምፒውተር ንሱስ ራይት ክሊክ ሌፍት ክሊክ ዝብለሎ ኪቦርድ ሎ አገለን በሃል አፍቶ መስኮት ቴሌቪዥን አው ዊንዶው ገለ በቃ እዚ ቡቲኦሪና ንፈልጦ እና ንሕና ቡቲኦር ንፈልጠና እቶም ካልኦት ክልላት ብኮምፕሊት ዝተማሃሩ አጋጣም ኮይኑ ኦንላይን ድሕርዳታ ሀልና ፈተና በቃ አዋና ዝሞተ ውጽኢት ክመጽ ምዃኑ ይፍለጥ ዋላኳ ብሰንኪ ማሕበራውን ኢኮኖሚያውን ጸገማት ሕሰብ ናብራን ተሃለዎም ኣብ ክሊ ብዙሓት ሕጽረታት ናውቲ ትምህርቲ ኮይኖም ተምሃሮ ካብ ማኣዲ ትምህርቲ ንኸይርሕቑ ኣብ ምስትምሃር ከም ዝርከቡ ኣብ ከይዲ ምምሃር ምስትምሃር ዝረኸብናዮም መምህራን ይገልጹ ብዙሓት ንብረታት እዮም ጠፊኦምና ብዙሓት መጽሓፍቲ እዮም ጠፊኦምና ኮይኑ ግን ተወዘለ ሰራሕተኛ መንግስቲ በታ ዘለቶ ናይ 2018 ዓመተ ምህረት ተዘላና ፍልጠት ናፍቶም ተምሃሮ ንምጻሕ እቲ ከይዲ ምምሃር ምስትምሃር ጀሚርና ያለና ደጋዊ ይኹን ውሽጣዊ ምንም ዓይነት ትሕዝቶ የብሉን ተምሃሮ ብተግባር ኣትዮም ክሰርሕሉ ዝኽእሉ ነገር ምንም ነገር የለን ሕዝቲ ዝካየድ ዘሎ መምህር ውፊ ብምዃን ነቶም ጸገማት ተጻዊሩ ተኸገብራ ዝግበኦ ነገር ክገብር ስለ ዘሎ እዩ ዝገብር ዘሎ እምበር ቀረብ ሓልይዎ ነተምሃራይ ብዝልውጥ መልክዑ ኢኮኖንቲ ከይዲ ምምሃር ምስትምሃር ዝሳለጥ ዘሎ ርእሰ መምህርቲ ቤት ትምህርቲ መምህር ጽጌ አረጋዊ ተምሃሮ ብሙሉእነት ናብ ማኣዲ ትምህርቲ ንክኸቱም ተሳትፎ ማሕበረሰብ ትምህርቲ ከም ዝጠልብ አብሪሆም ክንምዝጎም ዝግባእና ካብ 12 ክፍሊ 2350 እዩ ትልምና ተፈጻመ 1898 ኣለው ብስሩ እውን ነፍቲ ዝፍጠር ዘሎ ናይ 12 ክፍሊ ውጽኢት ተስፋናይ ምቁራጽ እውን ክሎ እዩ ትናይ ትምህርቲ ምባል ተተሳትፎ ማሕበረሰብ ብዙሕ ኣብ ዕጋዊ ኩነታት የለን ከም ወረዳ 26 ኣብያተ ትምህርቲ ከም ዘለዋ ዝገለጹ ሓላፊ ቤት ጽሕፈት ትምህርቲ እቲ ወረዳ መምህር አማኑኤል ወልዱም ኣብ ዘበነ ትምህርቲ 2018 ዓመተ ምህረት ናብ ማኣዲ ትምህርቲ ክኸቱ ካብ ዝተሓዘ ትልሚ ልዕሊ 24,000 ተምሃሮ እቶም ከባቢ 10,200 ስሩዕ ከይዲ ምምሃር ምስትምሃር ከም ዝጀመሩ አብሪሆም ከም እንዳባጻሕማ ኣብዚ ዓመት እዚ ክንምዝግቦም ብደረጃት ዝሓዝናዮም በዝሒ ተምሃሮ 24,866 ተምሃሮ እዮም ክሳዕ ሕዚ ብዘለና ሓበሬታ ክሳዕ ሕዚ ጠሚርናዮም ዘለና 17,995 ተምሃሮ ተመዝጊቦም ኣለው ካብዚኣቶም እቶም 10,246 ኣብ ማኣዲ ትምህርቲ ተረኺቦም ኣለው ብምዝገባ ደረጃ ክንርኢ ከለና 72.9 ተመዝጊቦ ኣሎ እቲ 56.2 ድማ ከቲቶሎ ዝብል መረዳእታ ኣለና ብኢድና ብሰንኪ ጆኖሳይዳዊ ኩናት ዝዓነወ መምሃሪ ክፍልታትን ናውቲ ትምህርትን ንምጽጋን ምስ ምልከቶም ኣካላት ተዋሪዶም ኣብ ምንቅስቓስ ከም ዝርከቡ ድማ ገሊጾም ዝፈራረሰ ኮርኒስ እዩ ዘሎ መሳኹተን ብዝተሰባበረ እዩ ዘሎ ማዕጾታት ዘይብሉ ክላሳት ኣለና ጠቕሊሉ መምህሪ ክላስ ዘይብሉ እውን ኣለና እንተናእሰ ቸንዳና ገዛእና ወይ ድማ ማሕበረሰብ ቸንዳና ገዘአ ትምህርቲ ዝካየደሉ ኩነታት ኣብ ምፍጣርና ንርከብ እንተናእሰ ካብቲ ናይ ዝሓለፈ ዓመት ብፍላይ ብመዳይ ተሳትፎ ሕብረተሰብ ዝሓሸ ምንቅስቓስ ክንገብር ኢና ዝብል ምትእምማንና ፈጢርና ዘለና ብተዛማዲ ዜና ብዘበነ ትምህርቲ 2018 ስሩዕ ከይዲ ምምሃር ምስትምሃር ንምጅማር ኣስታት 1.2 ሚልዮን ተምሃሮ እኳ እንተተመዝገቡ ዛጊድ ኣብ ማኣዲ ትምህርቲ ዝርከቡ እቶም 75 ሚእታዊ ምዃኖም ቢሮ ትምህርቲ ትግራይ ኣፍሊጦም ሕዚ እውን መርሃዊ ተስፋይ ተወሳኺ ዘሎ
ኣብ ዘበነ ትምህርቲ 2018 ስሩዕ ከይዲ ምምሃር ምስትምሃር ንምጅማር ካብ ዝተመዝገቡ ኣሳት 1.2 ሚልዮን ተምሃሮ ዛጊድ እቶም 75 ሚእታዊ ተምሃሮ ትምህርቲ ምምሃር ከም ዝጀመሩ ምክትል ሓላፊ ቢሮ ትምህርቲ ትግራይ ኣይተ ገብረ ዮሃንስ ፍስሓ ገሊጾም ካብ ወረዱ ዝመጸና መረዳእታ ከም ዘመላኽቶ ካብ 1.23 ሚልዮን ዘይበዝሕ ተምሃራ እዩ ተመዝጊቡ ዘሎ ካብቲ ተመዝጊቡ ዘሎ እውን ትምህርቲ ዝጀመረ ተምሃራይ እንታይ ዝኣክል ይዝብል እስካዕ ሕዚ ብዘለና ሓበሬታ ክንሪኦ ከለና ተፈጻጽሞ ብጣዕሚ ድኹም እዩ ካብ 75 ሚእታዊ ዘይበዝሕ ተምሃራ እዩ ትምህርቲ ጀሚሩ ዝብል ሓበሬታ ዝመጽእ ማለት ካብ ታሕቲ ኣብ ምዕራብ ትግራይ ዝርከባ ልዕሊ 220 ኣብያተ ትምህርቲ ኣብ ወረዳ ጸለምቲ 75 ኣብ ዞባ ደቡብ 6 ኣብያተ ትምህርቲ ኣብ ትሕቲ ግዝያዊ ምምሕዳር ትግራይ ዘይምዃነን ተምሃሮ መሊኦም ንክኸቱ ዓብዪ ዕንቅፋት ይኾን ከም ዘሎ ኣይተ ገብረ ዮሃንስ ሓቢሮም ኣብ ምዕራብ ትግራይ ልዕሊ 223 ዝኣኽላ ኣብያተ ትምህርቲ ኣለዋና ኣብኡ ክመሃር ዝግብኦ ዝነበረ ተምሃራይ ያው ፍቆዲ ተባታቲኑ ዘሎ ማለት እዩ ካልኣይ ኣብ ጸለምቲ 75 ኣብያተ ትምህርቲ ኣለዋና ጸለምቲ ተማዛባሊ ምምላስ ጀሚሩ እዩ ዝበሃል ንሽሙ ግን ስሩዕ ምምሃር ምስትምሃር ክንጅምር ኣይከኣልናን ካልኣይ ኣብ ደቡብ ትግራይ እውን ትምህርቲ ክጅምራ ዘይከኣላ ኣብያተ ትምህርቲ ኣለዋና ክስካዕ ሕዚ 6 ኣብያተ ትምህርቲ ካብተን 6 ተን 5 ኣብ ራያ ኣላማጣ ሓንቲ ድማ ኣብ ከተማ ኣላማጣ ትምህርቲ ይጀመራን እዚታት ዝፈጠሮ ናብ ማዕዲ ትምህርቲ ክምለስ ትጽቢት ዝግበረሉ ተምሃራይ በቲ ዝተጸበናየ ደረጃ ክመጽእ ይከኣለን ትምህርቲ ትግራይ ንምሕዋይ ዕዙዝ ግደ ማሕበረሰብ ትምህርቲ ከም ዝጠልብ ድማ ኣይተ ገብረ ዮሃንስ ፍስሓ ኣገንዚቦም ከም ህዝቢ ትዕንወት በጺሕና ካብቲ ዕንወት ንምውጻእ ድማ ናይ ህዝብና ዓቕመት ተሓባቢርና ዝኸኣልናዮ ስራሕቲ ንሰርሕ ኣለና ዝተፈላለዩ ለገስቲ ኣካላት ነቲ ተሓባቢርና ኣብ ዳግመ ህንጸት ትምህርቲ ክንዲ ዝከኣል ዝተጀማመሩ ስራሕቲ ኣለዉ ግን ብኣንጻር እቲ ዝበጽሐና ከቢድ ዕንወት ከምኡ ጌርካ እውን ትጸገም ምቅላል ዝከኣል ኣይኮነን ኣብ ዝሓለፈ ዓመት ስሩዕ ከይዲ ምምሃር ምስትምሃር ይህባ ካብ ዝነበራ 2500 ኣብያተ ትምህርቲ ኣብ 2018 ዘመነ ትምህርቲ ተወሰኽቲ ኣሳት 40 ኣብያተ ትምህርቲ ምምሃር ከም ዝጀመራ ኣይተ ገብረ ዮሃንስ ሓቢሮም ዝሓለፈ ዓመት ኣብ ከይዲ ምምሃር ምስትምሃር ዝነበረ ኣብያተ ትምህርቲ ኣብዛ ዓመት እውን ኣብ ከይዲ ምምሃር ምስትምሃር ኣለዋ ኢልካ ክውሰድ ዝከኣል እዩ ተወሰኽቲ ኣስታት 40 ዝኾና ኣብያተ ትምህርቲ እውን ኣብዚ ወሰና ወሰን ኤርትራ ድንበር ዝነበራ ናብ ምምሃር ምስትምሃር ዝኣተዋ ኣለዋ እዚአን ሓዊስካ ያው ትቁፅሪ ካብቲ ናይ ዝሓለፈ ዓመት ዝተወሰነ ወሰኽ ክህልዎ እዩ ብኡ ልክዕ ኣብ ቁፅሪ ተምሃራይ እውን ተመሳሳሊ ወሰኽ ክህልዎ እዩ ትፅቢት ዝግበር ግን በቲ ዝበልናዮ ምክንያታት እቲ ቁፅሪ እዚ ዝበሃል ወሰኽ እውን የርአን ስታቲክስ ኤጀንሲ ትግራይ ብዘካየዶ መጽናዕቲ ኣብ ዘመነ ትምህርቲ 2018 ናብ ማኣዲ ትምህርቲ ክኣትዉ ዝግባእ ልዕሊ 2.5 ሚልዮን ተምሃራይ ከም ዝኾነ የመላኽት ብሓገዝ ባንክ ዓለም ኣብ ወረዳ ጉለመኸዳ 80 ወሃብቲ ግልጋሎት ትካላት ተመሪዑ ንግልጋሎት ክፍቲ ከም ዝገበረ ቤት ጽሕፈት ዳግመ ህንጸትን ሕውየትን ትግራይ ኣፍሊጦም ጎይቶም ተኸስተን ዘዋልዶ ጸብጻብ ገብረ መስቀል ኪሮስ ከም ዝስዕብ ከርጎዩ ኣብ ወረዳ ጉለመኸዳ ብሓገዝ ባንክ ዓለም ብኣተሓባርነት ቤት ጽሕፈት ዳግመ ህንጸትን ሕውየትን ትግራይ 80 ትካላት ተመሪቖም መምህራን ተምሃሮን ወለድን ብሰንኪ ሕፅረት መምሃሪ ክፍልታት ተጸጊሞም ከም ዝጸንሑ ብምዝኻር ባንክ ዓለም ንዝገበረሎም ደገፍ የመስግኑ ዝቤት ትምህርቲ ብምራቕ ብጣዕሚ ደስ ኢልኒ ኣብ ሕማቕ ኩነታት ኢና ነርና ቤት ትምህርቲ ሓመን ነይርዎ ውሽጢ ክላሳት ቱ ቢትሮታት እውን ዘይተጸገነ ስብርባ ስለነበረ ህዝም ዝተጸገነ ድማ ብጣዕሚ ሰሓብ ስለዝኾነና ብጣዕሚ ኢና ንመስግን ውፅኢትና ዝለዓለ ውፅኢት ንኽነምፅን ኣእምሮና ብታሕጓስን ንዓይንኻ ብዝስሕብ ቤት ትምህርቲ ንኽንመሃር ሓጊዝና ኣሎ ጽቡቕ መምሃሪ ክፍሊ ክትኣቱ ከለኻ በቃ ሸውሃትካ ዝኸፍት እቶም ተምሃሮ እውን ደስ ኢልዎም ውፅኢት ትምህርቲ እውን ዘመሓይሽሉ ትኸይዲ ምምሃር ምስትምሃር እውን ኣብ ዝለዓለ ዝበፅሐሉ ብጣዕሚ ዝሐሸ ስራሕቲ ተሰሪሑ ኢልና ንኣምን ማለት እዩ ኣብዚ ተጀሚራ ዘላ ናይ መንግስትና ናይ ባንክ ዓለም ተሰሪሑ ዘሎ ስራሕ ግን ብጣዕሚ ዓብዪ ሓጎስ ይስምዖ ቀጻላይ ትምህርትና ተምሃሮና እውን
ከምቶም ቀዳሞት ኣብዝኒው ንኽበቕዑ ኣነ ዓብዪ ስምዒት ኣለኒ ዋና መሓዳሪ ዞባ ምብራቕ ትግራይ ዶክተር አብርሃም ሓጎስ ወረዳ ጉሎ መኸዳ ካብተን በቲ መጽነታዊ ኩናት ኣገልግሎት ወሃብቲ ትካላታ ዝዓነውዋ ምዃናን ባንኪ ዓለም ነዚ ብምግንዛብ ብርክት ዝበላ ትካላት ክህነፃ ይገብር ከም ዘሎን እተን ትካላት ኣብ ዝተተለመለን ንክህነፃ ካብ ላዕሊ ክሳብ ታሕቲ ዘሎ መሪሕነት ንጡፍ ተሳትፎ ይገብረሎ ይብሉ እዞም ፕሮጀክታት እዚኣቶም ይምረቑ ኣለዉ ተመሪቖም ኣለዉ ማለት ናይ መወዳእታ ማለት ኣይኮነን ክንንከባኸቦም ይግበአና ክንሕልዎም ይግበአና ጽሬቶም ክሕሎ ጽሬቱ ዝሓለወ ተምሃራይ ክፈጥሩ ናይ ምግባር ስራሕ ናትና ናይ ነበርቲ ሓላፍነት እዩ ዝኸውን ማለት ምክትል ሓላፊ ቢሮ ትምህርቲ ትግራይ ኣይተ ገብረ ዮሐንስ ፍስሐ ባንኪ ዓለም ኣብ ትግራይ ዘጋጠመ ዕንወት ተገንዚቡ ኣብያተ ትምህርቲ ንምሕዋይ ይገብረን ዘሎ ደጋፍ ዝነኣድ ምዃኑን ብቐጻልነት እውን ሓገዙ ከጠናኽር ይጽውዑ ባንኪ ዓለም ትግራይ ኣብ ዕጽዋን ክባን እናሃለወት እውን ካብ 2014 ዓመተ ምህረት ጀሚሩ ኩነታት ትግራይ ብናይ ባዕሉ መንገዲ ንምጽናዕን በጀት መዲቡ ንምሕጋዝን ዘርአየ ተወግሶ በቲ ድሓር ዝተፈጠረ ናይ ሰላም ዕድል ስዒቡ ድማ ናብ ጭቡጥ ናይ ዳግም ህንፀት ስራሕቲ ኣትዩ ዝገብሮ ዘሎ ኣበርክቶ ዛጊድ ኣብ ትግራይ ልዕሊ 16 ወረዳታት ዝዓነው ኣብያተ ትምህርቲ ዳግም ብምህናስ ሓደሽቲ መምሃሪ ክፍልታት ብምስራሕን ዝተፈላለዩ ናይ ትምህርቲ ናውቲ ብምቕራብ ኣብ ዳግም ህንፀት ትምህርቲ ትግራይ ልዑል ኣበርክቶ እናገበረ ይርከብ ብሽም ቢሮ ትምህርቲን ማሕበረሰብ ትምህርትን ትግራይ ከመስግን ፈቱ እቲ ትካል ብጀኖሳይዳዊ ኩናት ዝዓነዋ ትካላት መስተማይ ጥዕናን ትምህርትን ካብ 2016 ዓመተ ምህረት ጀሚሩ ምስ ግዝያዊ ምሕዳር ትግራይ ብምርዳእ ኣብ 16 ወረዳታት ትግራይ ብ4 ቢልዮን ብር ኣስታት 1200 ፕሮጀክታት ንምጽጋንን ንምህናጽን ይንቀሳቐስ ከም ዘሎ ዝገለጹ ድማ ሓላፍ ቤት ጽሕፈት ዳግመ ሕውየትን ህንጸትን ትግራይ ኢንጂነር ቴድሮስ ገብረ እግዚአብሔር እዮም ማይ ትካላት ልዕሊ 93% ኣጠናቂቕና ናብ ህዝቢ ናይ ማይ ቀረብ ክረክብ ተኻኢሉ እዩ ቤት ትምህርታትም ካብቶም ሒዝናዮም ነበርና 284 ናብ 250 ዝኾኑ ኣብ ምጥቕላል እዮም ዝርከቡ ሎሚ ጀሚርና ቀጻሊ 2 ሰሙን ኩሎም ናይ ምርካብ ናይ ህዝቢ ተረኪቡ ክትቀመሎም ክግልገለሎም ናይ ምግባር ስራሕቲ ኢና ንሰርሕ ዘለና ኣብ ወረዳ ጉሎ መኸዳ ኣብ 13 ጣብያታት ክህነፁ ካብ ዝጸንሑ 117 ትካላት እቶም 80 ተዛዚሞም ንኣገልግሎት ከም ዝበቕዑ ኢንጂነር ቴድሮስ ገብረ እግዚአብሔር ወሲኾም ገሊጾም زغبركم تملكتنا زيناتات تلفزيون تقرأ حزوننا أتصليهم كابز بمساعد دما زيناتات بيزنس إزي ساعات بمسارحتنا الوان قبل خيدان هابينا الكتاتل دعنا هبلي كم يتنحكم خبركم تملكتنا نزعلت زيز مرتنا يوم صبصبات بيزنس حزنا قريبنا لنا نقد كتاتلنا دما بخبرينا نعدم اب كيدي مسرتا زنبره بانك غزنا بعالم لخه بانك انبسا كم تتامره افليطو ابز زعبازي تسفاي تادسه زرزر كقربلناي ጉንበት 2012 ዓመተ ምህረት ተመስሪቱ ክሳዕ ጥቅምቲ 2013 ዓመተ ምህረት አክሲዮን ናሸጠ ጸንሐ ባንክ ግዕዝ በትሽዑ ዝነበሮ ካፒታል ንምስረታ ባንክ የውቅዑ ነይሩ ዝወሉ ሰብሳብ ቦርድ አብርሃ ገብረዋህድ ሕዳር 2013 ዓመተ ምህረት ንምስረታ ባንኪ ቆጸሮ ተታሒዙ ላብ ዝነበረሉ እዋን በቲ ዘጋጠመ ጆኖሳይዳዊ ኩናት ምኽንያት ከይተሳኻዕ ተሪፉም ድሕሪ ውዕሊ ፕሪቶሪያ ብሄራዊ ባንክ 5 ቢልዮን ክትእክቡ ዝብል ሓድሽ ሕጊ ብምውፅኦም ባንክ ግዕዝ ምስ ዘጋጠመ ጆኖሳይዳዊ ኩናት እቲ ገንዘብ ክእከብ ኣይከኣለን ይብሉም ናይ ሃገር ፖሊሲውን በብመዓልቱ ይቕየረሉ ስለዚህ 5 ቢልዮን ክንመልእ እንዳበልና ምናልባት 10 ተበልኸ ካልኡን ሳዕቤን ክመፀና ስለዝኽእል ውሳነ ክዓርፈሉ ኣለዎ ኢልና ምስ ሰዋና ተመኻኺርና ምስ ሰብ ዋና ባንክ ግዕዝ ብምዝታይ ብ2016 ዓመተ ምህረት ከመይ ንግበር ዝብል መጽናዕ ተገይሩ ዝበሉ ኣይተብርሃም እቲ ውሳነ ድማ ኣብ ስራሕ ምስ ዘለዎ ባንክታት ምጥማር ብዝብል ምስ ዓለም ለኻዊ ባንክ አንበሳ ተጣሚርካ ምስራሕ ዝብል ምዃኑ ይረዱም በዚ መሰረት ምስ ዓለም ለኻዊ ባንክ አንበሳ ቀዳምነት ሂብና ዘቕረብና የሐሳብ ተቀባልነት ረኺቡ ብሰዋና ጸዲቁ ናብ ተግባር ተሰጋጊርና ማለት እዩ እታ ግዕዝ ትብል ናይ ሪብራንዲንግ ስራሕ ሰሪሖም ናይ አንበሳ አካል ሆኑ ኮይኑ ግዕዝ ኢንቨስትመንት ባንክ ዝብል ከም ዝጣይሽ ብውዕሊ ተራዳዲና ተፈራሪምና ኢና አቲና ኣብዚ እዋን እዚ ሰራሕተኛና ከም ዘሎ ናይ ባንክ አንበሳ ቀዋሚ ሰራሕተኛ ኮይኑ ተቆፂሩ
يركب اتخيد متمار ببهراو بانك ممرح مسرسته جبران مثل عوالات بانك يجز بزحلو من قدم خانو تما تحابر تيورهم توانو تخيد حقاون تخكلنيا كم زنبرة نسوي خنقلت نفطو حقاون تخكلنيا اليومن تخيدي ببهراو بانكي كم حدش موديل كوينو نقص علون كم دي عينت مغناطكم دي عينت ترى أي فلتن بانكتات كمسرتات اللوع وين من قد نحراتو قاريتن سيكاتو تجنزل يزبتنرو مواصعة تجري حزون تقينو كاولمود من قد خوصنا زغل تكالات متياش تراي زي الرأيو تراح زي كونس زرأيو عبيتي حفتات اللونا سلازي نحنا حسيبنا يا زنورنا تراينا حزون بتزاور ملكعو تراينا تتغير له كم محور سوقن كم ميديا جن كم مهارات جن كم ودو كم مشاغر منغست غزاوي منغست زلغن كحسوا لزغباغن تكالات متياش 12,601 حادن أولا سوانا أكسيون زلوغو بانكي جز 643 مليون بر بمحاز ناب بانك أمبسا كم تسسقاقرا أبتو مجلس تحبيرهم ኢንተርፕረነርሺፕን ዕድል ስራሕ ፈጠራን ንኽዓቢ ግደ መራኸብቲ ሓፋሽ ጋዜጠኛታትን ሰሙያ ርክብ ህዝብን ዕዙዝ ከም ዝኾነ ተገሊጹ ብምኽንያት ዓለም ለኸ ሰሙን ኢንተርፕረነርሺፕ ብምትሕባር ኢንስቲትዩት ልምዓት ኢንተርፕረነርሺፕን ቢሮ ቴክኒክ ሞያን ዕድል ስራሕ ፈጠራን ኣብ ኣገዳስነት ኢንተርፕረነርሺፕ ምስ ሰሙያ መራኸቢ ሓፋሽ ተዘትዩ ታደለ ሓጎስ ከም ዝስዕብ ቀርበልና انتربرنرشيبن عدل سرعة فترة نخعبي ربرب منقستاون زي منقستاون تكالاتي حتى أبا داق مهنسة تقراي فترة عدل سرعة انتربرنرشيبن أقداس بمخانو زفر نغط أنا غير عالم لخب على انتربرنرشيب مسارات مقوار كم كلل تقراي نحد ورحي أبا زقبر من العال انتربرنرشيبن عدل سرعة فترة كل مدرك تأكلات حبيرهم كسرحو خمس زقبان فلاي غازيتنياتات مرخب تحفاشات نسوميا ركب هزبنا أبز عود زي عزوز جام كتصوتو دايركتر انستيتوت اللمعات انتربرنرشيب تقراي تدقمو يوحنا تصويعهم سرح فتاراينتن مهازاينتن كم موص من قد كنتك من دحر كويننا إذن سرحو زلنا سرح بيننا سرحنا رحق من قد كوسدنا يخيل ناتاتكم مسارحي ناتاتكم مايكروفون ناتاتكم دمسي نبزح من إسايز السمع لو تخمس إزخيل سلازخونا بحبار كويننا إزور حزي نتقراينا مواصق خونو زخولو عدلات نناديلون لوط نمسألون بعل كخون حبيركمنا كتسرحو إنا نابز مدرخ زي عديمناكم زلنا زز تقبر زتن غازيت انيثات سوميا مرخب تعفاشن ركب زبن عقموم كم عباي بتوسخي عبا فترة عدل سراحن انتربرنرشيبن عبي جام كم زلوم زرعي يكبلو عب تمدرخ مصنعتها وصحف زغربو عبا يونيفرسيتي مغلل ممهر غازيت انيث ششاي وقار غليصوم እዚ ስልጠና እዚ ፖቴንሻሊ ካብ ናይ ጋዜጠኛታትን ናይ ሰሙያ ርክብ ህዝብን ዓቕሚ ምህናፅ ሓዊሱ ናይ ሚድያ ትካላትን ናይ ፒአር ናይ ትካላት ናይ ኮሙኒኬሽን ፍሰት ሓበሬታ ከምኡውን ኣብ ልዕሊ ስራሕ ፈጠራ ለለዎም ርድኢት ሓፍ ምባል ሓዊሱ እስካብ ናይ ማሕበረሰባዊ ለውጢ በተለይ ኢኮኖሚያዊ ለውጢ ንክመጽእ ነው አሉ ግደ ብዝጫወት ወይም ክጻወት بزخل ملكعو I think حسابات غايرنا I think نفلتون شير غيرنا لنورنا صبوت اني حتي له الحسب ابت مدرخ تسترخوا بغازيطنياتات كابز مدرخ سمويا مرخب تحفاشن غازيطنياتاتن اب عدل سراح فطران انتربرنورشيبن كسرحوم زغبوم غزايو حيزوم كمز وص يزاربو كابنشتي ነገር ማለት ጸጸር ገንኢ ትድግፍያ ጠብታ ማይ ድማ በርሚል ትመለያ ስለዝኾነ ካብንሽቴ ነገር ተላዒሎም ናብ ዝለዓለ ብርኪ ንኽበጽሑ ግደ ሚድያታት ዝለዓለ ብርኪ ግደ ሚድያታት ዝለዓለ ብጽሕት ከም ዘለዎ እየ ተረድየ ዘለኹ እቶም ልምልከቶም ኣካላት ሓቢርካ ንምስራሕ ሚድያ ድማ ብታ ሞይኡ ልከበርክት ሰሙያ ሚድያ ብታ ለለዎም ናይ ስራሕ ዕድል በኣ ልኡ ከለዓሎም ምግባር ዝለዓለ ግደ ኣለዎ ስልጠና እውን ዓቕሚ ፈጢሩና እዩ زخبركم تملكتنا حزر ما كنا تشرف وطا زر صدقه انقدنا اقدمنا بزخن السنابت لو ام قبر كدان مساخون صنيحه سلام
ካብዚ ብምስዓብ ድማ ብናይ መወዳእታ ምዕራፍ ዜናና በፂሕና ኣለና ፀብፃባት ስፖርት ዝዕለት ብመሳርሕትና ዮሃንስ አሸብር ሲዕቡ ቀርበና ይሕዝውን ጻኒሕትኩም ምሳና ይኹን ሰላም ዳሕን ደውዒልኩም ዜናታት ስፖርት ቴሌቪዥን ትግራይ ሒዘልኩም ቀሪበ ኣለኹ ምክታልኩም ዓዲመ ሕሪት ጋንታ ትግራይ በአትሌቲክስን ኩዕሶ ሰኪዔትን ሜዳልያታት ወርቅን ብሩርን ተዓዊታ ያሬድ ገብረ እግዚአብሔር መጻእ ሰንበት ዝዛዘም ካልኣይ ኦሎምፒክ ሰገናት ኢትዮጵያ ዕለት ዓርብ እውን ቀፂሉ ውዒሉ ትግራይ ኣብ ግጥም ኩዕሶ እግሪ ፀውታት ፍርቂ ፍጻመ ዘካየደት ኮይና ብደቂ ኣንስትዮ ምስ ኣዲስ ኣበባ ገጢመን ብፀቢብ ውፅኢት 3-2 ተሳዒረን ብተመሳሳሊ ብደቂ ተባዕትዮ ምስ ደቡብ ኢትዮጵያ ዝገጠመት ሕሪት ጋንታ ኩዕሶ እግሪ ትግራይ 1-0 ስዕረት ተጓኒፍዎም እዚ ግጥም ተፃወቲ ትግራይ ንተመልከቲ ዘዘናግዕን ፅቡቅ ፀወታን ዝረኣይሉ ኮይኑ ሓሊፉ ትግራይ ኣብ ኩዕሶ እግሪ ሜዳልያ ነሃስ ንምውሳድ ብክልቲኡ ፀወታ ትገጥም ኮይና ድሕሪ ፀወታ ሓለቃ ጋንታ ኩዕሶ እግሪ ሕሪት ጋንታ ትግራይ ሚካኤል ገብረን ኣሰልጣኒ ተስፋ ኣለም ኣክሊሉን ናይ ሎማዓን ፀወታ ዝነበረ 1-0 ሰዒርና ኣለና ግን ደስ ዝብል ጨወታ ኣብ ክልተ ሰሙን ዘይመልእ ስብስብ ደስ ዝብል ኮችና ዝሃበና ደስ ዝብል ስብስብ ሒዝና መፂና ደስ ዝብል ውጤት ምስ ኣምላኽ ዝተሓወሰ ደስ ዝብል ውጤት ሒዝና መፂና ትግራይ ውል ንመጀመርታ ግዜ ናብ ራብዓይ ኣትያና ደስ ዝብል በቃ ጽቡቅ ጋንታ ከም ዝረኣኽሞ ጽቡቅ ፍሰት ዝጫወት ጋንታ ደጋፊ ክርክዕ ዝኽእል ጋንታ ኣብ ዓይኒ ዓበይቲ ጋንታታት እውን ከኣትዉ ዝኽእሉ ተጫወቲ ካብ ኩሉ ዓዲ ፀዊዕና ያው ጽቡቅ ነገር ኣርኢና ሰለስተ ጨዋታት ጨዋይትና ሰለስተ ክልተ ናይ መድብናና ሓንቲ ናይ ጥሎ ማለፍ ሰለስቲኡ ኣሸኒፍና ጨርሻ ዝረኸብና ዕድል ከዓይ ተጠቐምናና ጽቡቅ እዩ ያው ኣፍቶም ቆልዑ ሪኢኹምዎም ኢኹም ብኩዕሶ እግሪ ድምቀት ኦሎምፒክ ሰገናት ኢትዮጵያ ኮይኖም ጽንሑ ኣባላት ኩዕሶ እግሪ ትግራይ ብዝበለጸ ኣብ ሰገናት ክስራሕ ይግባ ኢሎም ውድድር ክዘጋጀየሎም ኣሎ እምነታኦም ክሓድር ክኽእሎ ኣብናትና ድሕር ስዒርሕናስ ንኽእል ኢና ሓድሽ ነገር ይውሉ ያቃ ንኽእል ኢና እንዲያም ሳዕሪ ይውሉን ገለ ይውሉን ዘይለመድዎ ኣብ ዘይለመድዎ ቦታታት መፅኦም ከም ዝናገሩን ከለው ጽቡቅ ነገር ኢና ሰሪሕና ዝብል እምነት ኣለኒ ሓደራ ቃፍቲ ኣመራርሓ ዘለና ኣካላት ኣብ ሰገናት ተተካእቲ እምነት ይሃሊና ናይ ፕሮጀክታታት ገለ ኣብ ደቀን ኣያእምናን ካካሊ ተዝስራሕ ሓሪፍ ነይሩ ኣብ ደቀን ተዝሰርሐ ካሊ ተጽዕኖም ተፈረጠረ ነይሩ ኣብ ካልኦት ውድድራት ትግራይ 1500 ሜትሮ ጉያ ፍጻመ ደቂ ኣንስትዮ ኣብ ዝተኻየደ ውድድር ዮርዳኖስ ጽጋቡ ቀዳማይ ብምውፃእ ተዓዋቲት ሜዳልያ ወርቂ ኮይና አትሌቲክስ በሓፈሻ 1 ሜዳልያ ወርቂ 1 ሜዳልያ ብሩር 4 ነሃስ ረኺባ ኣብ ውሹ ማርሻል አርት ድማ 4 ሜዳልያ ብሩርን 2 ሜዳልያ ነሃስን ብምውፃእ ተዛዚሙ ብኩዕሶ ኢድ ትግራይ ንኣምሓራ 31-19 ብምስዓር ናብ ፍጻመ በፂሖም ኣብ ኩዕሶ ሰኪዔት እውን ሜዳልያ ወርቂ ንምውሳድ ዕለተ ቀዳም ክፃወቱ እዮም ኣብ ውድድራት ኦሎምፒክ ሰገናት ኢትዮጵያ ትግራይ ተመጣጣኒ ዕድመ ዘለዎም ሰገናት ሒዛ ብምቕራብ ዝዓበየ ኣርእስቲ ዝሓዘት ኮይና ብርክት ዝበሉ ተፃወቲ ናብ ማእኸላት መሰልጠኒ ብምሕራይ እውን ቀፂሎም ኣለዉ ንዝተዋደደ ፀብፃብ ያሬድ ገብረ እግዚአብሔር ካብ ከተማ አዲስ አበባ ስፖርት ቴኳንዶ በአካልን ስነ ምግባርን ብቁዕ ዜጋ ምፍራይ ልዑል ግደ ከም ዘለዎ ሰልጠንቲ ስፖርት ቴኳንዶ ገሊጾም ጽጋብ ዘፈሩ ኖቤል ሃፍቶም ገሊላ ብርሃን አልያ ሃፍቶምን ኣብ ማእኸል መሰልጠኒ ካራቴ አሌክስ ተሓቂፎም ስልጠና ካራቴ እንዳወሰዱ ዝርከቡ ሰገናትን እንትኾኑ ኣብቲ ስፖርት ካብ ዝነጥፉ ኣብ ስነ ምግባሮምን ምስ ሕብረተሰብ ዘለዎም ርክብ ርኡይ ለውጢ ከም ዘምፀሎም ድማ ይገልጹ ኣብ ትምህርቲ ስነ ምግባር ኣብ ውድድራት እውን ንኽትሳተፍ ምናምን ይገርካይ ካብ ካልኦት ዘይተለመዱ ነገራት ይቁጥበካ ኢለ ካራቴ ስፖርት ዓይነታት ስፖርት ሓደ ኮይኑ ማርሻል አርት ይልካተት እና ጥቕምታት ካራቴ እንደገና ሓደ ደገ ወፂኻ ክትጉረረሉ ክትበኣሰሉ ላይ ኾነስ ክብሪ ሒዝኻ ባዕልኻ ሰልፍ ዲፌንስኻ ትሕለየሉ ትከላኸለሉ እዩ ካራቴ ዓርስኻ ንክልኻል ካብ ጥዕናኻ ንምሕላው ካብ ዓርስኻ ንክትከላኸል ይገብረካ እዩ ስፖርት ካራቴ ጥዕንኡ ዝተሓለወን ብስነ ምግባር ዝተሃነፀን ዜጋ ኣብ ምፍራይ ዝለዓለ ግደ ስለ ዘለዎ ሰገናት ጥዕንኦም እንዳሓለው ኣብቲ ስፖርት ክነጥፉ ከም ዘለዎም ድማ ወሲኾም ይዛረቡ ናይ ስነ ምግባር ትምህርቲ እውን ዘለዎ ዓይነት ካራቴ መፂኹም ምሳና ተሰሪሖም ስነ ምግባርኩም ክእለትኩም ኩሉ ነገር ዝሓሸ ክኾን ኢለ ካብ ዘለለኹምስ ዝሓሸ ነገር ክኾን ኢለ ይልሓስ ካብ ካራቴ ዶ ምስኣተኹ ለምፃኹም ለውጥታት ሓደ ጥንካሬ ነብሰይ ኣብ ማንኛውም ሰዓት ጓንስተይቲ ምስቲ ምዃነይ ባዕለይ ክብረይና በቃ ባዕለይ ክከላኸል ከም ንኽእል ዓርሰይ ክከላኸል ከም ንኽእል ስፖርት ካራቴን ክዓቢ ሕብረተሰብ ኣብቲ ስፖርት ዘለዎ ግንዛቤ ክዓቢ ኣለዎ ዝበሉ ድማ መተሓባበሪ እቲ ማእኸል መሰልጠኒ ሰገን ቅዱስ ዮሃንስን ሰልጣኒት ገሊላ ኣብርሃን እዮም خذ كاراتي كبال تلا مزحت يوسف هم زناي باس غير الحسو جن كاراتي فور بيس يبال كاراتي نسلام السو يبقى تطعمي نسلسي ريسبكت تهبيخا ناينا يزحلفنت انا هم المسلنا مالتي بعد ناسي لخوان دك سفر ها جلس تناغرم
ናውዚ ስፖርት እተዩ ኢልካ ተበረታትዖም እዩ أميلي الحسن محورسنا ديب أتي بدن بتاريوس تقمني أو تناقرش المخان اللي خونس العلم أن من دحر بعلخ أكل خطفوتيات خون حتى كوالا هذا كتعنا على تجنيلا نبعلخ لا عرس خنا كل خال لا علي ማእኸል መሰልጠኒ ካራቴ አሌክስ ካብ 5 ዕድሚኦም ንላዕሊ ዝኾኑ 30 ሰገናት ብምጥርናፍ ስልጠና ኣብ መሃብ ትርከብ ክቡራት ተመልከቲ ኣመስጊና ስፖርታዊ ዜናታት ተፈጺሙ ሰላም ዕለታዊ ዜናታት ኣብ ዜና ክንዛዝም ዝኸበርኩም ተመልከትና ምሳና ጸኒሕኩም ንመከታልኩም ካብ ልቤና ነመስግን ዜናታት ሰዓትና መራሕና ኣና ኣድያም ካሳይ መዳይ ምልክት ቋንቋ ድማ ደምጻይ ሓጎስ ሓቢርናኩም ጸኒሕና በብዛለኹሞ ሰናይ ምሽት